ሚኒስትሪ ዜና ንዘይምኽኑይ ተግባራት ክፍሊ ጉዳያት ወጻኢ ሕቡራት መንግስታት ኣሜሪካ ማለት ስቴት ዲፓርትመንት ዝምልከት ጋዜጣዊ መግለጺ ኣውጺኡ ኣሎ። ሙሉእ ትሕዝቶ ናይዚ ሎሚ ዝወጸ መግለጺ ይስዕብ። ጋዜጣዊ መግለጺ። ዘይምኽኑይ ተግባራት ስቴት ዲፓርትመንት። ክፍሊ ጉዳያት ወጻኢ ሕቡራት መንግስታት ኣሜሪካ ስቴት ዲፓርትመንት ዝሓለፈ ሰሙን ልክዕ ንምዃን ብ30 መጋቢት ንምርድኡ ዘጸግም ዘይምኽኑይ ተወሳኺ ስጉምቲ ኣብ ልዕሊ ኤርትራ ኣጋዊሑ። እቲ ዘሕዝን፣ እቲ ተዋስኦ እቲ ቅድሚ ሕጂ ዝተደርሰን ዝተራእየን እዩ። ፈለማ መሰረት ዘይብሉ ናይ ጠቐነ ወረ ይንዛሕ፣ ብድሕሪ እዚ ዘይሕጋዊ ስጉምታት ይስዕብ። እቶም ሃንደስቲ ናይዚ ተግባራት እዚ ኸኣ እቶም ባዕሎም ጠቂኖም፣ ባዕሎም መስኪሮም፣ ባዕሎም ዳንዮም፣ ባዕሎም ቀጻዕቲ ናይ ምዃን ወልፊ ዘለዎም እዮም። ካብዚ ዘይቅርዑው ኣጠማምታ ዝነቐሉ ግጉያት ፖሊሲታት ኣቐዲሞም ፈሺሎም እዮም። እንተኾነ ግን ኣብ ክንዲ ምእራሞምን ምስትኽኻሎምን ገለ ሰበ ስልጣን ክፍሊ ጉዳያት ወጻኢ ሕቡራት መንግስታት ኣሜሪካ ኣብ ግጉይ ሓበሬታን ጸለመን ብምትኳር ክቕጽልዎም ዝመረጹ ይመስሉ። እቲ ቀንዲ ዕላማ ናይዚ ዘይምኽኑይ ስጉምቲ እምበኣር ነቲ ኣብዚ ወርሒ እዚ ዳግም ክረአ ቆጸራ ተታሒዙሉ ዘሎ ዘይሕጋዊ፣ ዝሓለቐን ዘይፍትሓውነቱ ብሰፊሑ ተረጋጊጹ ዘሎን ኣብ 2009 ብስም ባይቶ ጸጥታ ዝሓለፈ እገዳ ኣሜሪካ ትንፋስ ንምስኳዕ ምዃኑ ንኹሉ ግሁድ እዩ። እዚ ዘይሃናጺ ስጉምቲ መሰረት ሕግን ሕጋውነትን ዘይብሉ ኣረጊት ጸወታ እዩ። ንረብሓታት ሕቡራት መንግስታት ኣሜሪካ ኮነ ዞባና ንቕድሚት ዘሰጉም ድማ ኣይኮነን። ሚኒስትሪ ዜና፣ ኣስመራ፣ 3 ሚያዝያ 2017። ባህላዊ ውርሻ ኣብ ምዕቃብ ክብርታት ሕብረተሰብ ኣገዳሲ ስለ ዝኾነ፣ ብዝግባእ ናብ ወለዶታት ንምስግጋሩ ዝተፈላለየ ንጥፈታት ክሰላሰል ምጽንሑ ዝፍለጥ እዩ። ኣብ ኣስመራ ክወሃብ ጀሚሩ ዘሎ ብምትሕብባር ዩኔስኮን ካልኦት መሻርኽትን ዝተወደበ ስልጠና ድማ መቐጸልታ ናቱ እዩ። ሃብቶም ፍረዝጊ ተወሳኺ ጸብጻብ ኣለዎ፣ ሳምሶም ሃይለ ከቕርቦ እዩ። ኮሚሽን ባህልን ስፖርትን ምስ ውድብ ትምህርቲ፣ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮን ካልኦት መሻርኽትን ብምትሕብባር ዝወደቦ ዓውደ ዘተ ስልጠና ዕቃበ ረቂቕ ባህላዊ ውርሻ ኣብ ኣስመራ ይወሃብ ኣሎ። ብ3 ሚያዝያ ኣብ ዝተኻየደ መኽፈቲ ስነ ስርዓት፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ባህላዊ ውርሻ ብሓፈሻ ኣብ ምዕቃብ ክብርታት ሕብረተሰብን ምንጽብራቕ ምስሊ ሃገርን ልዑል ኣገዳስነት ከም ዘለዎ ጠቒሱ፣ እቲ ስልጠና ረቂቕ ባህላዊ ውርሻ ንምዕቃብን ብውሕሉል ኣገባብ ናብ ወለዶታት ንምስግጋርን ንዝግበር ጻዕሪ ዝደፍእ ውጽኢት ክርከቦ ዘለዎ ጽኑዕ እምነት ገሊጹ። ኣብ ዩኔስኮ ክኢላ መደባት ባህሊ ሚስ ካራሊን ሞንተይል ብጊዳኣ፣ ባህሊ ሕብረተሰባት ይኹን ውልቀ ሰባት ክብርታቶም ዘንጸባርቑሉን ኣካይድኦም ዘማእዝኑሉን ምዃኑ ብምሕባር፣ እዚ ስልጠና እዚ ኣካል ናይቲ ኣብ ዕቃበ ባህላዊ ውርሻ ዘሎ ኣፍልጦን መረዳእታን ክብ ንምባል ኣብ ዝተፈላለያ ሃገራት ዝካየድ ዕማም ምዃኑ ኣብሪሃ። እዚ ክሳብ 18 ሚያዝያ ዝቕጽል ናይ ስልጠና ዓውደ ዘተ፣ ኣህጉራውያን ውዕላት ንዕቃበ ባህላዊ ውርሻታት፣ ንሕብረተሰብ ማእከል ዝገበረ ምድላው ዝርዝር ባህላዊ ውርሻ፣ ከምኡውን ተመክሮ ኤርትራ ኣብ ዕቃበ ባህላዊ ውርሻ፣ ዓውደ ፍልጠት ረቂቕ ባህላዊ ውርሻ፣ ንዕቃበቶም ውርሻታት ስግኣት ዝኾኑ ተርእዮታት፣ ተራን ኣበርክቶን ሕብረተሰብ ኣብ ዘላቕነት ዕቃበ ባህላዊ ውርሻ ዝብሉን ካልኦትን ዛዕባታት ዘጠቓለለ እዩ። ረቂቕ ባህላዊ ውርሻ ንኣፋዊ ያታታት፣ እምነታት፣ ቋንቋታት፣ ስነ ጥበብ፣ ወግዕታትን ጽምብላትን ሕብረተሰባት ከምኡውን ፍልጠትን ባህርን ዘጠቓልል ክፋል ባህላዊ ውርሻ እዩ። ብ30 መጋቢት ዝተኸፍተ ሻሙናይ ፌስቲቫል ላዕለዎት ትካላት ትምህርቲ ብዝተፈላለዩ መሰናድኦታትን ውድድራትን ደሚቑ ድሕሪ ምቕናይ ትማሊ ሰንበት ተዛዚሙ ኣሎ። ወኪል ኤሪና ኣብ ዞባ ደቡብ ፊልሞን ትካቦ ንስነ ስርዓት ተኸታቲሉ ንዘዳለዎ ጸብጻብ ሊድያ ተኽለማርያም ክተቕርቦ እያ። ዕጥቅና ፍልጠት ጽባቐና ብዙሕነት ብዝብል ቴማ ብ30 መጋቢት ኣብ ኮሌጅ ንግድን ስነ ቁጠባን ሓልሓለ ዝተኸፍተ ሻምናይ ፌስቲቫል ላዕለዎት ትካላት ትምህርቲ ትማሊ 2 ሚያዝያ ተዛዚሙ። እዚ ትሽዓቲአን ኮሌጃት ሃገርና ዝተሳተፍኦ ፌስቲቫል ንብቕዓትን ተመክሮን ተምሃሮ ብዝፍትሹ ዝተፈላለዩ ስፖርታዊ፣ ስነ ጥበባውን ፍልጠት ጠቀስን ውድድራትን ደሚቑ ቀንዩ። ኣቦ መንበር ኣወሃሃዲት ኮሚተ ሻምናይ ፌስቲቫል ላዕለዎት ትካላት ትምህርቲ መንእሰይ ዮናስ ኣርኣያ ኣብ ዘስምዖ ቃል፣ እቲ መደባት ንጽባቐን ብዙሕነትን መንእሰያትና ብምጉላሕ ዕቑር ዓቕምታቶምን ክእለቶምን ዝፍትሽሉ ኣጋጣሚ ምንባሩ ጠቒሱ፣ ብሉጽ ኣካዳሚያዊ ብቕዓት ተምሃሮ ዝተንጸባረቐሉ ብምንባሩ እውን ብልጭኡ ጉሉሕ ምዃኑ ኣብሪሆም። ክካየዱ ዝወርሑን ዝቐነዩን መደባትን ውድድራትን ንጽባቐና ዘጉልሑ፣ ዕቑር ዓቕምን ክእለትን መንእሰያትና ዝፈተሹን ንተዓዘብቲ ዕምቆት ዘለዎ ፍልጠት ዘስነቑን ልዑል ጽልዋን ጦብላሕታን ዘሕደሩ እዮም ነይሮም እንተበልና ምግናን ኣይኮነን። እዞም መደባት እዚኣቶም ዝሓትዎ ግዜን ሃልክን ኣብ ግምት ብምእታው፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ንዓበይቲ ሃገራዊ መደባት ዝበቕዑ ውድድራትን ጥበባዊ ፍርያትን ክውድቡን ክሰርሑን ምኽኣሎም ንዕቑር ዓቕሚ መንእሰያትና ካብ ዘጉልሑ ምስክርነት እዚ ፈስቲቫል እዮም ነይሮም ክበሃል ይከኣል። ኣብ መወዳእታ ኣብ ዝተፈላለዩ ውድድራት ብውልቅን ኮሌጃትን ዝተዓወቱ ሽልማት ተዓዲሎም። በዚ መሰረት ጎብለል ምርኢት ኤግዚቢሽን ኮሌጅ ንግድን ስነ ቁጠባን፣ ጎብለል ፍልጠት ጠቀስ ውድድራትን ስነ ጥበባዊ ስራሓትን ኮሌጅ ጥበባትን ማሕበራዊ ስነ ፍልጠትን፣ ጎብለል ስፖርታዊ ውድድራት ኮሌጅ ሕርሻ ክኾና እንከለዋ፣ ብሓፈሻዊ ውጽኢት ድማ ኮሌጅ ጥበባትን ማሕበራዊ ስነ ፍልጠትን ጎብለል ሻምናይ ፌስቲቫል ላዕለዎት ትካላት ትምህርቲ ብምዃን ተሸሊማ። ጎብለል ሻምናይ ፌስቲቫል ላዕለዎት ትካላት ትምህርቲ ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ። ኣብ ንኡስ ዞባ ገልዓሎ ኣብ ተራ ሕብረተሰብ ኣብ ምሕያል ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዘተኮረ ዘተ ተኻይዱ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ካብ 25 ክሳብ 28 መጋቢት ምስ ዓበይቲ ዓዲ፣ መራሕቲ ሃይማኖትን ወከልቲ ህዝብን በርዶለ፣ ባዳ፣ ማርሳ ፋጥማ፣ ሓሬናን ገልዓሎን ኣብ ዘካየዶ ርክብ ኣብቲ ንኡስ ዞባ ዘሎ ተሳታፍነት ማዕረ እቲ ኣብቲ ጽላት ዝተገብረ ወፍሪ ከም ዘይኮነ ኣብሪሁ። ብዝካየድ ዘሎ ጎስጓስን ኣስተምህሮን እቲ ኩነታት መጠናዊ ለውጢ የርኢ እኳ እንተሎ፣ ራሕቂ ኣብያተ ትምህርትን ዘይምጥርናፍ ዓድታትን ገለ ካብቶም ብድሆታት ስለ ዝኾኑ፣ ነዚ ንምብዳህ ሓያል ጻዕርን ውህደት ኩሎም ኣካላትን ወሳኒ ምዃኑ ድማ ኣስሚሩሉ። ተሳተፍቲ ብወገኖም ደቆም ተኻፈልቲ ናይ ዘሎ ዕድላት ብሓፈሻ ናይ ትምህርቲ ድማ ብፍላይ ንክኾኑ ከም ዝጽዕሩ ብምርግጋጽ፣ ኣብ ዳሳት ዘምህራ ዘለዋ ኣብያተ ትምህርቲ ዘበናዊ ህንጻታት ክስርሓለን ናይ ኮምፒውተር ትምህርቲ ድማ ክተኣታቶ ዝብልን ካልእን ለበዋታት ኣቕሪቦም። ኣብ ንኡስ ዞባ ገልዓሎ ክልተ መዋእለ ህጻናት፣ 24 ናይ መባእታ፣ ሽዱሽተ ናይ ማእከላይ ደረጃ፣ ክልተ ድማ ናይ ካልኣይ ደረጃ ኣብያተ ትምህርቲ፣ ከምኡውን 43 ንቑጣታት ትምህርቲ ንዓበይቲ ኣለዋ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ባዳ ንኡስ ዞባ ገልዓሎ ውድድር ሓፈሻዊ ፍልጠት፣ ስነ ጥበባዊ መደባት፣ ስፖርትን ካልእን ዘጠቓለለ ቅነ ተምሃሮ ተኻይዱ። ኣመሓዳሪ እቲ ንኡስ ዞባ ኣቶ ኣሕመድ ቡካልያ ኣብ ዘስምዖ ቃል፣ እቲ ቅነ ተምሃሮ ኪንዮ ኣካዳሚያዊ ንጥፈታት ብባህሎምን ልምዶምን ንኽኹስኮሱን ሓድሕዳዊ ተመክሮ ንኽለዋወጡን ኣገዳሲ ምዃኑ ገሊጹ። ምጽጋንን ምስራሕን ጽርግያ ኣብ ዝትግበሩ መደባት ልምዓት ኣገዳስነቶም ልዑል ስለ ዝኾነ፣ ብመንግስትን ህዝብን ዓቢ ኣተኩሮ እዩ ዝወሃቦም። ከም ውጽኢቱ ድማ፣ ኣብ ኣገልግሎት መጓዓዝያ ጸገማት ክፈጥሩ ዝጸንሑ ጽርግያታት ብህዝባዊ ወፈራታት ተጸጊኖም፣ ህዝቢ ብቐሊሉ ካብን ናብን ክንቀሳቐስን ማሕበራዊ ኣገልግሎታት ክረክብን በቒዑ ኣሎ። ካብ ቀንዲ መስመር ኣስመራ ከረን ናብ ሽማንጉስ ላዕላይ ዝኣቱ ጽርግያ ንምጽጋን ዝካየድ ዘሎ ወፈራ ድማ ኣብነት ናይዚ እዩ። ብርሃነ ዓንደመስቀል ዘዳለዎ ጸብጻብ ኣሎ፣ ይስዕብ። ተቐማጦ ሽማንጉስ ላዕላይ ኣብ መጓዓዝያ ከጋጥሞም ዝጸንሐ ጸገም ንምቅላል፣ ካብ ቀንዲ መስመር ኣስመራ ከረን ናብ ዓዶም ዘእቱ ጽርግያ ናይ ምጽጋን ወፈራታት የካይዱ ኣለዉ። እቲ ብማሽነሪታት ተደጊፉ ዝካየድ ዘሎ ናይ ምጽጋንን ምግፋሕን ስራሓት፣ ነቲ ዝተጸገነ መስመር ካብ ውሕጅ ንምክልኻል ሓሓሊፉ ደጋፊ መናድቕን ክልተ ዘመናዊ ቢንቶታትን ከም ዘጠቓልል ኣቦ ወንበር ሽማግለ ልምዓት ዓዲ ኣቶ ኣብርሃም ተዛረ ሓቢሩ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሃጽዮን ብወገኑ፣ እቲ ዝካየድ ዘሎ ኮም ዝሰረቱ ልምዓታዊ ዕዮ፣ ኪኖ ንተቐማጦ ሽማንጉስ ላዕላይ ንጎደቦታት ዓድታት እውን ብማዕረ ከም ዘገልግል ኣረዲኡ። ተሳተፍቲ ኣብ ዝሃብዎ ርእይቶ፣ ብሰንኪ ዘይጥጡሕ ጽርግያ ኣብ መጓዓዝያ ክጽገሙ ከም ዝጸንሑ ብምሕባር፣ ብዘካይድዎ ዘለዉ መስርሕ ጽገና ጸገሞም ክቃለል ዘለዎም እምነት ገሊጾም። ኮሚቴ ጤሳ፣ ኣናበርቲ፣ ኮሚቴ ልምዓት ሓደ ብሓደ ኢድ ከም ዝሰርሑ ጌርናዮም። ኩሎም ኣኪብና ብሓደ ምስ መጻና፣ ቧዕ፣ እዚ መገዲ እዚ ጽቡቕ ተባሂሉ ብሓደ መንፈስ ብሓደ ዕላማ ተበጊሱ ኣሜን ኢልና ኢና ጀሚርናዮ። ነዚ ክንጅመር ከለና ኩሉ እቲ ህዝቢ ኣሜን ኢሉ ስለ ተቐበሎ፣ ብሓደ ግዜ ብሓደ ሰዓት ኩላህና ኣጣቒዕናሉ ማለት እዩ። እዚ ህዝቢ ባዕሉ እዩ ዝሳተፍ፣ ውዱብ እዩ፣ ኣሰራርሑ ጽቡቕ እዩ። ሓንሳብ ምስ ተዛረብካ ድማ ኣየድግምን እዩ። እዚ ለይትን መዓልትን ኣብ ሕልምና ዝጸንሐ ሎሚ ሰዓት ኣኺሉ ብተበግሶ ዓዲ ደቂ ወጻእ ብደቂ ኣስመራ ኣብ ሓደ መኣዲ ኮይንና ኣብ ሓደ ባይቶ ኮይንና ተዛቲና ኣብዚ ዓወት እዚ ክንበጽሕ ክኢልና። ሕጂ እውን መጀመርታና እዩ ደሎ እምበር መወዳእታና ኣይኮነን። ሽማ ንጉስ ላዕላይ ካብ ኣስመራ 22 ኪሎ ሜተር ንሸነኽ ሰሜን ርሒቓ ትርከብ። ነበርቲ ምምሕዳር ከባቢ ኣዶብሓ ንኡሽ ሰበኽ ሳግማዊ ናብራ ገዲፎም ሳላ ዝተጠርነፉ ተጠቀምቲ መሰረታዊ ማሕበራዊ ኣገልግሎታት ክኾኑ ከም ዝበቕዑ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ 2 ዓመት ኣብ ማእከላይ ቦታ ምስ ተጠርነፉ ኣገልግሎት ማይ፣ ትምህርትን ጥዕናን ብመጠኑ ከም እተዋደደሎም፣ እዚ ድማ ርግኣት መነባብሮ ከም ዝፈጠረሎም ገሊጾም። ሎሚ ዓመት መንግስቲ ብዝገበሮ ልዕሊ 2 ሚልዮን ናቕፋ ወጻኢታት ደቆም ኣብ ቤት ትምህርቶም እናተመገቡ ይመሃሩ ከም ዘለዉ፣ እዚ ድማ ንቐጻልነቶም ዘውሕስ ምዃኑ ብምብራህ፣ ኣብ ዒላባቡን ቀድሓትን ዝርከባ ኣብያተ ትምህርቲ እኹል ናውትን ግቡእ ህንጻን ክዋደደለን ዘለዎም ጽኑዕ እምነት ገሊጾም። እቶም ነበርቲ ኣብ መወዳእታ ምጥርናፍ ዓድታት ሓበራዊ ምዕባለ ዘምጽእ መደብ ስለ ዝኾነ፣ ተሪፈን ዘለዋ ዓድታት ናይ ምጥርናፍ መስርሕ ክቀላጠፍ ኣዘኻኺሮም።